እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ ነስትዮ ነጽግቦ፣ ነማምቆ ጋቢ ንደርቦ፣ ነሰንዮ ነኽብቦ፣ በቲ ሩባ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር የጽንዓዮ የንብቦ፣ እቲ ባህሊ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ግቡእካ ግበር፣ መሰልካ ክትሓትት ትብል ሓረግ ካብ ንእስነተይ ምሳይ ዝዓበየት እያ። ግቡኡ ዝገበረ መሰሉ ዝረክብ መሲሉኒ እውን መተካእታ ንዘይረኽበላ ህይወተይ ንውትድርና ኣሕሊፈ ሂበያ። እቲ ብቕንዕናን ብግርህነትን ዝኣተኽዎ ሃገራዊ ኣገልግሎት ግን ገደብን መወዳእታን የብሉን። ስለዚ ክዛዘም ስለ ዘይክእል መሰለይ ክሓትት ኣይክእልን እየ ማለት እዩ። ከም ሰብ ውልቃዊ ህይወተይ ክመርሕ ይኹን መጻኢየይ ባዕለይ ክሕንጽጽ ብዘይምኽኣለይ ወትሩ ቅሳነት ዝኸልኣኒ ነገር እዩ ነይሩ። ተስፋ ግን ኣይትመውትን እያ። ደሓን ሓደ መዓልቲ ነገራት ክቀያየሩ እዮም። ዓቕሊ ምግባር ጽቡቕ እዩ ኢለ ንሓያሎ ዓመታት ተጸሚመ። ኣብ ኲናት ተሳቲፈ ኣብ 1999 ንእሽተይ ናይ ኣካል መጉዳእቲ ኣጋጢሙኒ። ማህረምተይ ግን ክሳብ ንምጥያስ ዘብቅዕ ዓቢ ስለ ዘይነበረ ውትድርናይ ቀጸልኩ። ወያነን ኣሜሪካን ክሳብ ዝሃለዉ ንሃገርኩም ክትሕልውዋ ኣለኩም፣ ብሰንኮም ኢኹም ኣብ በረኻታት ዘለኹም ንበሃል ስለ ዝነበርና፣ ናይ ወያነን ኣሜሪካን መወዳእታ ክንጽበ ዕድመና እናበኸነ መጸ። ኣብ 2018 ግን ዓቕልና ውጽኢት ዝረኸበ መሰለና። ዶክተር ኣብይ ሓድሽ ተስፋ ሒዙ መጸ። ኢሳያስ እውን ንፈለማ እዋን ኣብ ኣስመራን ኣዲስ ኣበባን ኮራርምቱ ክሳብ ዝርአ ሰሓቐ። ንሕና ኸኣ በቃ ድሕሪ ደጊምሲ ናብ ንቡር ሰላማዊ ህይወትና ተመሊስና ውልቃዊ ናብራና ክንመርሕ ኢና ኢልና ኣመንና። ኩሉ ነገር ቅልጡፍ ስለ ዝነበረ ፍቕሪ ስዒሩ እዩ፣ ምስ ኢትዮጵያ ኸኣ ዝፈለየና የለን፣ ተደሚርና ኢና ክበሃል ምስ ሰማዕና እቲ ጉዳይ ከም ውዱእ ሓሲብና ሳንጣና ንሓዋሩ ክንጥቕልል ተቓረብና። ነዊሕ ከይጸንሐ ግን ሕልምና በርዒኑ። እቲ ዝሐለለና ውትድርና ኸኣ ክቕጽል ምዃኑ ተሰወጠና። መቸም ኩሉ ሰብ ሓደ ዓይነት ውሳነ ክውስን ኣይክእልን እዩ። ምሳና ዝነበሩ ብጾትና ገሊኦም ብመንገዲ ኢትዮጵያ፣ ገሊኦም ብሱዳን ናብ ዝሕሾም ቦታ ከይዶም እዮም። ንዓና ዝመሰለና እዞም ሰባት ግቡኦም ከይፈጸሙ ብዘይሕጋዊ ኣገባብ ስለ ዝሃደሙ ጽባሕ ንግሆ መሰሎም ክሓቱ ከም ዘይክእሉ እዩ። እቲ ሓቂ ግን ካልእ ኮይኑ ረኺብናዮ። ገለ ካብቶም ምሳና ዝነበሩ መጋድልትና ኣውሮጳን ኣሜሪካን በጺሖም፣ ኣልባሳቶም ቀይሮም፣ ሓድሽ ቋንቋ ኣጽኒዖም፣ ሓመዶም ኣራጊፎም፣ ዶላርን ዩሮን ኣብ ጅብኦም ሒዞም ኣብ ኣስመራ ክዘናግዑ ጸንሑና። ስድራ ቤታቶም እውን ንሳቶም ብዝሰደዱሎም ናብርኦም ክመሓየሽ ተዓዘብና። ብኸመይ ደኣ ነዚ ኩሉ ነጻነት ረኺቦሞ ኢልና እንተሓተትና፣ ብዝገበርናዮ ተጣዒስና ኢና ኢሎም ንመንግስቲ ክታሞም ከም ዝሃቡ ተነግረና። ነገራት ሕውስውስ በለና። ከመይ ከመይ እዩ እዚ ነገር? ድንግርግር በለና። ሎሚ ነዞም ሰባት ዝሓቶም የለን። ከም ድላዮምን ኣብ ቃሕ ዝበሎምን ናብ ኤርትራ ኣትዮም ተዘናጊዖም ስድራ ቤታቶም ሪኦም ክምለሱ ይኽእሉ እዮም። እቶም ትማሊ ሓመድ ሒዞም ናብ ቤቶም ካብ ውትድርና ንሓጺር ዕረፍቲ ክኸዱ እንከለዉ ብሰንኪ ስእነት ሽሮ ዝቕረበሎም ዝነበረ፣ ሎሚ ናይ ቀረባን ናይ ርሑቕን ቤተሰብን መቕረብን ካብ ደገ ናብ ኤርትራ ክመጹ እንከለዉ ደርሆን በጊዕን ሓሪዱ ይዕድሞም ኣሎ። ነዚ ምስ ረኣኻ እንታይ እዩ ዝስምዓካ? መቸም ሰብ ኮይኑ ዘይሓስብ የለን። ንዓይ ደኣ እንታይ እዩ ሒዙኒ ዘሎ ኢኻ ትብል። ካብ 1994 1995 ኣትሒዞም ክሳብ ሎሚ ኣብ ውትድርና ዘለዉ ኤርትራውያን ናይ ሃገሮም ናይቲ ዕድመ ንእስነቶም ዝኸፈሉላ ዓዶም ፓስፖርት ከውጽኡ ኣይፍቀዶምን። ካብ ሃገር ወጻኢ ክገሹ ኣይክእሉን። ካብ ቦታ ናብ ቦታ ብዘይ ፍሉይ መንቀሳቐሲ ወረቐት ክንቀሳቐሱ ክልኩላት እዮም። እቶም ትማሊ ምሳና ዝነበሩ ብጾትናኸ ናይቲ ዝቕመጥዎ ሃገር ዜግነት ወሲዶም ናብ ዳርጋ ኩለን ሃገራት ዓለም ብዘይ ቪዛ እዮም ዝገሹ። ዘለዎም ነጻነት እዚ ክበሃል ኣይከኣልን። በዚ ምኽንያት ሓደ ዕለት ነዊሕ ሓሲበ ኣስተንቲነ ምስ ወዳእኩ ካብ ኤርትራ ክወጽእ ኣነ እውን ኣመት ህይወተይን ስድራ ቤተይን ክገብር ከም ዘለኒ ወሰንኩ። ምኽንያቱ መለሳ የብሉን። ቀዳምነት ንዲያስፖራ ኣብ ዝኾነላ ሃገር ንምንታይ ህይወተይ ይኸፍል ኢለ፣ ሎምስ ዝሓለፈ ዕሽነት ይኣክል ምልባም ጽቡቕ እዩ ብዝብል ከም ዓለመይ ናብ ስደት ኣምራሕኩ። ሃዲመ። ሃዲምካ ትኾርዓሉን ትኸብረሉን ዘመን ስለ ዝኾነ፣ እወ፣ ምህዳም ይሕሸኒ ኢለ። ሕጂ ንኹሉ ኣብዚ ክዝርዝሮ ግዜ ከይሓጽረና፣ ኣብ ጉዕዞ ዘጋጠመኒ ነገራት ንጎኒ ክገድፎ እየ። ኣውሮጳ ግን በጺሐ። እቱ ምስ በልኩ ዕቑባ ተዋሂቡኒ። ዘቕረብክዎ ሕቶ ዕቑባ ኣብ መወዳእታ ዘይብሉ ግዱድ ዕስክርና ምንባር ስለ ዘይመረጽኩ ዝብል ሓቂ እዩ። ስመይ ይኹን መንነተይ ኣይቀየርኩን። ሓቂ ብሓቂ እየ ተዛሪበ። መንበሪ ፍቓድ ተዋሂቡኒ። መንግስቲ ብናቱ ወጻኢታት ቋንቋ ኣምሂሩኒ። ጸኒሐ እውን ብሓገዝ መንግስቲ ሞያ ቀሰምኩ። ስርሐይ ጀሚረ፣ ገዛይ ተኻርየ። ንፈለማ እዋን ኣብ ህይወተይ ውልቃዊ ናብራ ጥዒመ። ከምቲ ፈረንጂ ዝገብርዎ ከይተረፈ፣ ኣብ ዓመታዊ ዕረፍተይ ናብ ስጳኛ ከይደ፣ ኣብ ገማግም ማእከላይ ባሕሪ ሓምቢሰ። ነዛ ዕቑባ ዝሃበትኒ ሃገር ዘሕለፍኩላ የብለይን። ኣቦታተይ እውን ኣይሃነጽዋን። ብዝኾነ መልክዑ ኣይትብጽሓንን እያ። ግቡእ ዝበሃል ከይፈጸምኩ ግን ማእለያ ዘይብሉ መሰላት ሂባትኒ። ንስደት ኣይኮንኩን ዘተባብዕ ዘለኹ፣ ነቲ ሓቂ እየ ዝገልጽ ዘለኹ። ህይወት እንታይ ምዃና ናብዚ ምስ መጻኹ እየ ጥዒመያ። ኣነ ጥራሕ ዘይኮንኩ፣ እቶም ኣብ ዓዲ ዝገደፍክዎም ስድራይ ከማን ኣነ ብዝልእከሎም ከይተጸገሙ ገዛ ክራዮም ከፊሎም ቀለቦም ይዓጽዉ ኣለዉ። ንነፍሰይ ኮይነስ ንስድራይ ተሪፈ ማለት እዩ። ሕጂ ናብ ኤምባሲ ኤርትራ ከይደ ፎርም ጣዕሳ ትበሃል ሓንቲ ንእሽተይ ወረቐት እንተፈሪመ፣ ናብ ኤርትራ ተመሊሰ ኣብ ልዕሊቶም ኣብኡ ዝገደፍክዎም ብጾተይ ፈጨጭ ክብል ይኽእል እየ ማለት እዩ። ከምዚኣ ከይገበርካ ኣብ ኤርትራ ኣይትሓልፈልካን እያ። ነዚ ታሪኸይ ከምዚ ኢለ ከቕርቦ ዝደርኸኒ ነገር በዚ ናይ ሎሚ ቅነ ናይ ስፖርተኛታትና ህድማ ምኽንያት እዩ። ዳርጋ ናይ ኩልና ኤርትራውያን ታሪኽ ተመሳሳሊ እዩ። ስለዚ ንሳቶም እውን ነዛ ኣነ ክገልጻ ዝጸናሕኩ ህይወት ደልዮም እዮም ነቲ ውሳነ ወሲኖሞ። እንታይ ደኣ እሞ ክገብሩ? ክሳዕ መዓስከ ብዕድሚኦም ክጣልዑ? ሕሰብዎ፣ ኣብ ኤርትራ ኣብ ውትድርና ኮይንካ፣ ሞያ የብልካ፣ ደሞዝ የብልካ፣ ነጻነት የብልካ፣ ጉዕዞኻ መዛዘሚ የብሉ እንተኾይኑስ፣ እንታይ ኢኻ ክትገብር ዘለካ? ኣነ እኳ ምስሉይ ምዃን ስለ ዘይክእሎ እምበር፣ ከም ገሊኦም ወረ ባንዴራ ተኸዲነ ሕሉፍ ሃገራዊ ብምዃን ድራማ ምሰራሕኩ። ነዚ ግን ነቶም በለጸኛታት ገዲፈሎም ኣለኹ። ምኽንያቱ ሓደ ምሳና ዝነበረ እሞ ቅድሜና ናብ ስደት ዝመጸ፣ ነቶም ካብ ኤርትራ ዝስደዱ ዘለዉ ክሰሃሎም ምስ ተዓዘብክዎ ኣመና እየ ሰንቢደ። ገለ ሰብ ግን ከመይ ሕልና የብሉን ኢለ እውን ንነፍሰይ ሓቲተያ። ኣብ ኤርትራ ከለኹ ከምቲ መንግስቲ እውን ዝብለና፣ ኤርትራ ፍልይቲ ሃገር ኮይና እያ ትስምዓኒ ነይራ። ፍልይነታ ከመይ ከም ዝኾነ ግን ኣብዚ ምስ መጻኹ እዩ በሪሁለይ። ካብ ኣፍሪቃ ዝተሰደዱ መሳርሕተይ ኣብ እዋን ናይ ስራሕ ዕረፍቲ ሰዓታትና ኣብ ሃገሮም ብዛዕባ ዘሎ ተኽእሎታት ወፍሪ የዕልሉ እዮም። ገሊኦም ገዛውቲ ይሰርሑ፣ ገለ ትራክተራት ይልእኩ፣ ዘይገብርዎ የብሎምን። እዋን ጥሮቶኦም ከይኣኸለ ናብ ዓዶም ተመሊሶም ከውፍሩ ሕልሚ ኣለዎም። ኣበይ በጺሖም ከም ዘለዉ ወትሩ ከዕልሉኒ ከለዉ ነቲ ናተይ ከይሓቱኒ ይስከፍ። ኣብ ሃገርና ወፍሪ፣ ህንጻ ይኹን ካልእ ኣይፍቀድን እዩ እንተኢለዮም ክኣምኑኒ ስለ ዘይክእሉ ስቕታ እየ ዝመርጽ። ኣብ መወዳእታ ናይ ኤርትራውያን ባህሪ ነፍሰይ ኣውጽኒ እናኾነት ትኸይድ ስለ ዘላ፣ ነፍሲ ወከፍ ብኸመይ ኣብ ስደት ናብርኡ ይገብር፣ ብኸመይከ ንኤርትራ ከም ተበጻሒት ሃገር ጥራሕ ይጥቀመላ እዩ ዝሓስብ ዘሎ። ኣብ ኤርትራ ለውጢ ክመጽእ ኣለዎ ኢልካ ምቅላስ ልክዕ ከምቲ ኣብ ኤርትራ ኣብ ድፋዓት ምኽርታት ግዜኻ ከም ምቅጻል እዩ ዝረአ። ወረ ገለገለስ ግደፎ በጃኻ፣ ህይወትካ ጥራሕ ኢንጆይ ግበራ ዝብል ምኽሪ ወስ የብሉልካ እዮም። ናይ ኤርትራ ተቐቢጹ ማለት እዩ። ኣነ እኳ ካብ ኤርትራ ምስ ወጻኹ ሎሚ ነፍሰይ ክኢለ ውልቃዊ ህይወተይ ክመርሕ ክኢለ ኣለኹ። ምስ ሃደምኩ ከቢረ። ግን ከኣ ነታ ገዲፈያ ዝመጻኹ ብዙሕ ነገረይ ዝሃብክዋ ሃገረይ ክቐብጻ ኣይከኣልኩን። ነቶም ምሳይ ዝነበሩን ክሳብ ሕጂ ኣብኡ ዘለዉ መዛኖይን ከኣ ካብ ልበይ ይድንግጸሎም። ፎርም ጣዕሳ መሊኤ፣ ክዳውንተይ ኣጻዕድየ፣ ኣብ ልዕሊኦም ፈጨጭ ክብል ድማ ሕልናይ ኣይፈቐደለይን። ኣምላኽ ንኤርትራ ይባርኽ፣ ንህዝባ ኸኣ ኣዒንቲ ልቦንኡ ይኽፈተሉ። ሳምሶም ሰመረ ካብ ኣውሮጳ።